ዊዝደም የድልዮ፣ ግዜ ጥበበኛ ሰብ የድልዮ፣ ግዜ ትጉህ ሰብ የድልዮ፣ ግዜ በዓል ራእይ የድልዮ፣ ግዜ ኣስተውዓሊ ሰብ ይደሊ፣ ግዜ ሓሳብ ኣምላኽ ዝርዳእ ሰብ ይደሊ። ግዜ ንፈላጢኡ ክብሪ እዩ፣ ንዘይኣስተውዓሊኡ ግን ሓደገኛ ምንጪ ግዜ። እግዚኣብሔር ንደቂ ሰባት ካብ ዝሃቦም ካብቲ ናይ መጨረሻ ጥንቃቐ ዘድልዮ ግዜ እዩ። ዲያብሎስ ነቲ ኣምላኽ ንዓና ኣሳይን ዝገበሮ ነገር ክትንክፎ ኣይክእልን እዩ። ነቲ እግዚኣብሔር ስሌና ዘቐመጦ ኣጀንዳ ክትንክፎ ኣይክእልን እዩ። ነፍሲ ወከፍኩም ናይ እግዚኣብሔር ኣጀንዳ ኣብ ውሽጥኹም ተቐሚጡ ኣሎ። ካብ ውሽጥኹም ዝግለጽ መጻኢ ኣለኩም። ነዚ ኣብ ውሽጥኹም ዝኣተወ መጻኢ ድማ ከምቲ ኢድ ኣምላኽ ዘእተወቶ፣ ኦንሊ ኢድ ኣምላኽ ጥራሕ እያ ከተውጽኦ ትኽእል። ዳትስ ዋይ ነቲ ኣምላኽ ዝሃበና ኣብ ውሽጥና ዘሎ ክቡር መጻኢና ጸላኢ ንዕኡ ክበጽሖ ከም ዘይክእል ስለ ዝፈልጥ፣ እሱ ዝግለጸሉ ግዜና ግን ክበጽሖ ይኽእል እዩ። ዳትስ ዋይ ጸላኢ ናይ መጨረሻ ታርጌቱ ግዜና እዩ። መንፈስ ዓለም ኣብ ትሕቲ ጸሓይ ናይ መጨረሻ ባህጉን ድሌቱን እንታይ እዩ ተደኣ ኢልኩምኒ፣ ግዜ እዩ። መንፈስ ዓለም፣ ሰማያዊ ዓለምን ናይ ጸልማት ዓለምን ኣብ ምድሪ ቀዳማይ ዝደልዮ፣ ናይ መወዳእታ ብሃረርታን ብህርፋንን ዝደልዮ ኣብ ወዲ ሰብ ግዜ ጥራሕ እዩ። ኣሜን፣ ኣሜን፣ ኣሜን። እግዚኣብሔር ንባዕሉ ኣብ ምድሪ ብጣዕሚ ዝደልዮ ነገር እንተ ደኣ ኣሎ ግዜ እዩ። ሰይጣን ከኣ ኣብ ምድሪ ናይ መጨረሻ ዝደልዮ እንተ ደኣ ኣሎ ኮይኑ ግዜ እዩ። መንፈስ ዓለም 24/7 ለይትን መዓልትን ኣብ ስራሕ እዩ። እቲ ስራሕ ግን ግዜ ገለ ሰብ ንምቁጽጻር እዩ። ግዜ፣ ግዜ ዕላማ፣ ተልእኾ፣ ራእይ ዝፍጸመሉ መንገዲ እዩ። ዕላማ፣ ተልእኾ፣ ራእይ ብመልክዕ ሓሳብ እዩ ዝጅምር። ኣብ ፍጻመ ንኽበጽሕ ግን ታይም ይደሊ። ኣለኹም ምሳይ? ዕላማ፣ ተልእኾ፣ ራእይ ብምንታይ እዩ ዝጅምር? ብሓሳብ እዩ ዝጅምር። ሓቀይ? ብሓሳብ እዩ ዝጅምር። ራእይ ማለት ጌና ብሕጂ ዝግለጽ፣ ኣብ ሎሚ ኾንካ ግን ኣብ ሓሳብካ፣ ኣብ ልብኻ ተሳኢሉ እትሪኦ ነገር እዩ። ስለዚ ካብ ውሽጥኻ ናብ ኩሉ ንኽረአ ክውለድ እንድሕር ኮይኑ፣ ነቲ ናይ ውሽጢ ራእይ ንደገ ክውለድ መንገዲ ዝኾኖ ግዜ እዩ። ስለዚ ጸላኢ ነቲ ኣባኻ ዘሎ ዝውለድ ነገር ክትንክፎ ኣይክእልን እዩ። ዋይ ተተባሃለ፣ ብዲቫይን ፓወር እዩ እቲ ኣብ ውሽጥኻ ኣትዩ። ብናይ ሰማይ ሓይሊ እዩ እቲ ኣብ ውሽጥኻ ኣትዩ። No one can take it። ንኸይትገልጾ፣ ንዕኡ ዘግልጽ ዝተዋሃበካ ግዜ ንኻልእ ከም ትጥቀመሉ ክገብረካ ኣለዎ። ብዙሓት ክብሪ ውሽጦም ኣለዎም፣ ግዜኦም ግን ንሕስረት ዝህቡ ብዙሓት እዮም። ሓደ ነገር ክነግረኩም፣ ክብሪ ተሰኪምኪ ግዜኺ ንሕሱር ነገር ሂብኪ ክቡር ነገር ክትገልጺ ኣይትኽእልን ኢኺ።